ሰላም ቤተሰብ ከመይ ቀኒኹም ከመይ ጸናሕኩም ኣብና ሎሚ መደብና ሒዝናልኩም መጺና ዘለና ብዛዕባ ካብተን 4 ጾም ሓንቲ ሰንበት ዝኾነት ገብርሄር እዩ። ገብርሄር ማለት እንታይ ማለት እዩ? ገብርሄር ማለት ሕያዋይ አገልጋሊ ወይ ድማ ሕያዋይ ባርያ ማለት እዩ። እቲ ዛንታ ከም ዝስዕብ ጎይታናን መድኃኒናን ኢየሱስ ክርስቶስ ኣብ ኢየሩሳሌም ይምህር ከም ዝነበረ በምሳሌ ድማ ይምህር ነይሩ። ትምህርቱ ድማ ከም ዝስዕብ ነይሩ። መንግስቲ ሰማያት ከም ሓደ ነጋዳይ ወፂኡ ካብ ነጋዳይ ገንዘብ ረኺቡ ንዓመት ዝኣክል ስራሕ ንዝኸደ እዩ። ማቴዎስ ምዕራፍ 25 ቁጥሪ 14። መንግስቲ ሰማያት ከምቲ ክገይሽ ዝደለየ ሰብሞ ንኣገልገልቱ ፀዊዑ ገንዘቡ ዝሃቦም እያ ትመስል። ነፍሲ ወከፎም ከከም ዓቕሞም ንሓደ 5 ምክሊት ነቲ ካልኣይ ድማ 2 ምክሊት ነቲ ሳልሳይ ድማ 1 ምክሊት ሂቦም ናብ ካልእ ሃገር እዩ ዝኸደ። እቲ 5 ምክሊት ዝተቐበለ ሽዑ ኸይዱ ነጊድሉ ካልእ 5 ምክሊት ድማ ኣትረፈ። እቲ 2 ምክሊት ዝተቐበለ ድማ 2 ምክሊት ኣትረፈ። እቲ 1 ምክሊት ዝተቐበለ ግና ኸይዱ ምድሪ ክዕቱ ገንዘብ ጎይቱ ሓበ። ድሕሪ ነዊሕ ግዜ ጎይታ እቶም ኣገልገልቲ መጺኡ ክትጸባጸፎም ጀመረ። እቲ 5 ምክሊት ዝተቐበለ ቀሪቡ ጎይታይ 5 ምክሊት ሂብካን ነርካ እንሆ ድማ ካልእ ኣብ ልዕሊን 5 ምክሊት ኣትሪፈ በሎም። ካልእ 5 ምክሊት ኣምፀ። ጎይቱ ድማ ኣንተ ሕያዋይ እሙን ኣገልጋሊ ጽቡቕ ገበርካ ብውሑድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ የበሎም። ናብ ሓጎስ ጎይታኻ እቶ ድማ በሎም። እቲ 2 ምክሊት ዝተቐበለ ድማ ቀሪቡ ጎይታይ 2 ምክሊት ሂብካኒ ነርካ እንሆ ኸዓ 2 ካልኦት ምክሊት ኣብ ልዕሊን ኣትሪፈ ኣለኹ በለ። ጎይቱ ኸዓ ኣንተ ሕያዋይ እሙን ኣገልጋሊ ጽቡቕ ገበርካ ብውሑድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ የበሎም። እቲ ናብ ሓጎስ ጎይታኻ ድማ እቶ በሎም። እቲ 1 ምክሊት ዝተቐበለ ድማ ቀሪቡ ጎይታይ ዘይዘራእኻ እተዓጽድ ዘይበተንካውን እትክብ ጨካን ሰብ ምዃንካ እፈልጥ እየ። ስለዚ ስለዝፈራሕክውን ከይደ እቲ ምክሊትካ ኣብ ትሕቲ ምድሪ ሓባእክዎ ሕዝኻ እንሆ ገንዘብካ በሎም። እቲ ጎይትኡ ግና መሊሱ ከም ዝበሎ ኣታ ክፉእ ሃካይ ኣገልጋሊ ዘይዘራእხო ከም ዝዓጽድ ዘይበተንክዎ ድማ ከም ዝእክብ ትፈልጥ እንተዳ ነርካ ነቲ ገንዘበይ ንመሽረፍቲ ክትህቦም ተገባእካ ነይሩ። ኣነኻ መፄ ምስ ወለዱ ምወሰድክዎ ነይረ እምባርከስ ነቲ ምክሊት ካብኡ ኣሕዲኩም ነቲ 10 ምክሊት ዘለዎ ሃቦ ንዘለዎ ኩሉ ይወሃቦ ይውስኸውን ንዘይብሉ ግና ኣብቲ ዘለዎ እኳ ይሕድግዎ እዮም። ነዚ ሃካይ ኣገልጋሊ ግና ናብ ፍጹም ጸልማት ኣውፂኹም ደርቢዎ ኣብኡ ብኽያትን ምሕርቃን ኣስናን ይኹን በሎም። ኣብዚ ምስላሲ ጎይታናን መድኃኒናን ኢየሱስ ክርስቶስ ዘረድኦ ዝተዛረቦ ነገር እንተሃልዩ እቶም ነቲ ምክሊት ኣባዚሖም ዘምጽእዎ ንኣብነት እቲ 5 ምክሊት ዝነበሮም ገብርሄር ክበሃል እንከሎ እቲ 2 ምክሊት ዝተዋህበ ድማ ገብረ መመን ይበሃል። እቲ ናይ ጎይቱ ተቐቢሉ ትሕቲ መሬት ዝሓበ ድማ ግብረ ሃካይ ይበሃል። እዚ ማለት እዚ ምስላዚ ነቶም ካህናት ናይ ጎይታናን መድኃኒና ኢየሱስ ክርስቶስ ምሂሩ ምዕዱ ኪዱ ንመመን ምኸሩ ማዕዱ ኣስልጥኑ ነቶም ህዝቢ ከም ዝበሎም ገሊኦም ተማሂሮም ነቲ ትምህርቲ ብውሽጢ ክሓብዎም ከለዉ ገሊኦም ካህናት ድማ እናዘሩ ክንደይ ኣገልጊሎምን። እዚ ምስላዚ ንሕኦም ዝምሰል ብዙሓት ኣቦታት ካህናታትን 1-2 ካብኡ ኣላፋት ዝኾኑ ህዝብታት እምሂሮምን መንገዲ ድሕነትን ከርዩን ከለዉ ገሊኣቶም ግን ነቲ ዝተማሃርዎ ልክዕ ከምቲ ግብረ ሃካይ ዝተባህለ ትሕቲ ባይታዮም ቀቢሮሞም። እዚ ብምሕረቱ ይዘክረና ጎይታናን መድኃኒና ኢየሱስ ክርስቶስ ሎሚ ብዛዕባ ገብርሄር ኣዳይናልኩም ዝነበርና ብሕፅር ዝበለት እዚኣ ትመስል። ቀፂለ ብዛዕባ ኒቆዲሞስ ከቕርበልኩም እየ። ኒቆዲሞስ ማለት ገዛይ ኣይሁድ መምህርን ማለት እዩ። ሓደ ካብቶም ፈሪሳውያን እዩ። ኣብታ ቀዳመይቲ ለይቲ መልአክ እግዚአብሔር ናብ ኒቆዲሞስ መፅዩ ኣነ እግዚአብሔር ኣምላከይ እሞ ኣይትፍራሕ በሎ። ዮሐንስ ምዕራፍ 3 ቁጥሪ 11። ብለይቲ ናብ ጎይታናን ኢየሱስ ክርስቶስ መፅዩ መምህር ካብ ኣምላኽ ከም ዝመጻኻ ንፈልጥ ኢና። ኣምላኽ ብሱ እንተዘይሃልዩ ነዚ ነገር እዚ ክገብሮ ዝኽእል የልቦን። ጎይታ ኢየሱስ ክርስቶስ ድማ ሰብ ዳግማይ እንተዘይተወልደ ንመንግስቲ ኣምላኽ ክርዮ ኣይኽእልኒ። ብሓቂ እብለካ ኣለኹ ኒቆዲሞስ ሰብ ምስ ኣረገ ከመይ ኢሉ ይውለድ? ካልኣይ ግዜ ናብ ማህፀን ኣድዩ ኣትዩ ክውለድ ይኽእል ድዩ ኢሉ ንጎይታናን መድኃኒናን ኢየሱስ ክርስቶስ ሓተቶ።
ኢየሱስ ክርስቶስ ድማ መለሰሉ በሐቂ እብለካ ኣለኹ ሰብ ከማይን መንፈስ ቅዱስን እንተዘይተወልደ ናብ መንግስቲ አምላኽ ካቱ አይኽእልኒ ካብ ስጋ ዝውለድ ካብ ስጋ ካብ መንፈስ ዝውለድ መንፈስ ዳግማይ ክውለድ ብምባለይ አይትገርም ነፋስ ካብ ዝደልዮ ቦታ ይነፍስ ድምጽ ድማ ይስማዕ ካብ ነፋስ ተወልደ ከምዘዩ ካብይ ከም ዝመጽእ ገና አይትፈልጥን ኢኻ ብሎ ናይ እስራኤል መምህር ኮንካስ ነዚ ነገር እዚ አይተረዳእከን በሐቂ እብለኩም ኣለኹ ነቲ ነፈልጦ ክንዛረበሉ ኢና ንዝረአናዮ ምስክርነትና ክንህበሉ ኢና ግና አይተአምኑን ይኹን ጎይታ ኢየሱስ ክርስቶስ ብምሳሌ ምስተዛረበ ኒቆዲሞስ ብትምህርቱ ተደነቀ ካሽዑ ጀሚሩ ድማ አመነ ብለይቲ እናመጸ እናተማረ ይሰግድ ነበረ ምክንያቱ በቀትሪ ንኸይመጽ እስራኤላውያን ሪዮም ንኸይሃርመው ንኸያርሞን ንኸይቀትልዎን ቤተሰብ እንሎሚ አዳይናልኩም እዚ ነበርና ብዛዕባ ገብርሄልን ኒቆዲሞስ ኣብዚ ብሕስር ዝበለ መንገዲ ወዲና ኣለና ላይክ ሰብስክራይብ ሼር አይትረስዑ ሰባት ለእግዚአብሔር ደሃን ኩኑ